ኣቦኣ። ብመብርሂት ወልዳይ፣ መበል 27 ክፋል። መሬት ኣብ ምውግሑ፣ ነታ ተሸኺላ ዝነበረት ሎሪ ውጺኦም፣ ነቶም ስደተኛታት ኣብተን ኣርባዕተ መካይን ተማኸልዎም። ነፍሲ ወከፍ ፒክኣፕ ድማ ከባቢ 23 ተሳፈርቲ ጸዓነት። ኤይ፣ እንቲ! ሊብያዊ ኣውቲስታ ኣእዳዉ ከወጣውጠላ ጀመረ። ኣብ መንጎተን ኣብ ጋቢና ሎሪ ምስኣ ዝመጻ ሸዊትን ማክዳን እያ ነይራ። ንዓይ ድዩ ዝጽውዓኒ ዘሎ? ሓተተተን እሞ፣ ከምዛ ዘይሰምዐት ክትከውን ድማ መረጸት። እቲ ሊብያዊ ናብኣ ብምቕራብ፣ በእዳዉ ጸማም እንተኾይና ሓተታ። ብመገዲ ማክዳ ድማ ምስኡ ኣብ ጋቢና ክትስቀል ሓበራ። ራሄል ጋቢና ናይታ ፒክኣፕ ሓንቲ ጥራይ ብምንባሩ፣ በይና ምስኡ ክትስቀል ኣይመረጸትን። ግዳ ነቶም ድሮ ተዳኺሞም ዝነበሩ ክልተ ደቃ ረኣየት። ኣደ ቆልዑ ርእየ ደንጊጸልኪ እየ። ከተመስግንኒ እዩ ዝግብኣኪ ከማን። ተርጎመት ማክዳ። ንኽትውስን ግዜ ምውሳዳ ኣይተሓጎሰላን ሊብያዊ ኣውቲስታ። ራሄል ቀልጢፋ ክትውስን ከም ዘለዋ ካብ ኣዲኣ ተማሂራ እያ። ኣዒንታ ዓሚታ ድማ ንስለ ደቃ፣ ደቃ ሒዛ ናብ ጋቢና ኣተወት። ብርሃን ኣብ ካልኢት ከባቢ 300,000 ኪሎ ሜትር ይጓዓዝ ምዃኑ ሻምናይ ክፍሊ ምስ በጽሐት እያ ተማሂራቶ። ከም ፍጥነት ብርሃን ክጓዓዝ ዝኽእል ነገር የለን። ከም ፍጥነት ሊብያውያን ኣውቲስታኸ? ሓሰበት ሸዊት። እቶም ኣብ ሰዓት ልዕሊ 300 ማይላት ዝሽፍኑ ሊብያውያን ኣውቲስቲ፣ እቲ ዝወስድዎ ሓሽሽ ፍጥነቶም ንኸዛይዱ ይሕግዞም ከም ዝነበረ ኣይተጠራጠረትን። ካብ ምውዳቕ ናይታ ትውንጨፍ ዝነበረት ፒክኣፕ ንኽገላገሉ ኣብ ዝረኸብዎ ተሪሮም ይሕዙ። ሸዊት፣ ሰናይ፣ ማክዳ፣ ዘውደን ካብኡ ዘይፍለ ኮተቴን ዝርከብዎም ከባቢ 20 ዝኾኑ ተሳፈርቲ ኣብ ድሕሪ እታ ፒክኣፕ ተጻዒኖም መገዲ ሰሃራ ቀጸልዎ። እቲ ናይ ኣርባዕተ መዓልታት ጉዕዞ ክፋለጡ ሓጊዝዎም ብምንባሩ፣ ንሓድሕዶም ይተሓላለዩ ነበሩ። ጸሓይ፣ ሑጻ፣ ንፋስ፣ ደሮና ኣብ ሓደ እዋን ብሓንሳብ ተሳንዮም ዝነብሩሉ ቦታ እዩ ሰሃራ። ሸዊት ነቲ ውሽጢ ጋቢና ብምዃን ንኽልተ መዓልታት ዝተኸላኸለቶ ሃዋሁ ሽዑ ተመለሰቶ። ድሮ ነቲ ምሉእ መዓልቲ ሸፋቱ ከይመጽዎም ክትጽልዮ ዝወዓለት ረስዓቶ። ኣምላኸይ፣ ካብዚ ቦታ ቀልጢፍካ ኣውጽኣና። ናብ ካልእ ልመና ኣተወት ሸዊት። መዓልታት ቀልጢፈን ክሓልፋላ ከም ሽዑ ተመንያ ኣይትፈልጥን። ዘይከም ካልእ ግዜ ኣብ ሰሃራ ነፍሲ ወከፍ መዓልቲ፣ ነፍሲ ወከፍ ሰዓት፣ ነፍሲ ወከፍ ደቂቕ፣ ነፍሲ ወከፍ ካልኢት እየን ዝፍለጣኣ ነይረን። ካብ ሓንቲ ካልኢት ናብ ካልእ ክትሰግር ዝነበረ ግዜ ጸሓይ ኣሕሪራታ ኣላ። ካልኣይቲ ካልኢት ምስ ወሰኸት ድማ ደሮና ጸፍዓ። ንግዜኡ ክትርስዖ መረጸት። ዝኾነ ካብ ዝኽራ ከረስዓ ዝኽእል ክትዝክር ፈተነት። ኣእምሮኣ እውን ዝሰልከዮ ክመስል ብቕልጡፍ ስእሊ ከምጽኣላ ኣይከኣለን። ሻብዐይቲ መዓልቲ ኣብ ሰሃራ። እታ ንርእሳ ኣብ ክልተ ክትጨዶ እትደሊ መርዘን ምስ ኣሰክሓታያ ናብ ሕክምና ዝኸደት ሸዊት። ዋላ እኳ ኣብ ባህላዊ ሕክምና ዘይትኣምን እንተነበረት፣ ንመርዘን ክትብል ሕክምና ክትከይድ ግን ኣይተራእያን። ስለ ዝኾነያ ኣብ ገዛ ኣዲኣ ብዝሓበረታ ልምዲ ክትፍውሳ ትፍትን ዝነበረት። መወዳእትኡ ግን ኣይተኻእላን። ሕክምና ክትከይድ ድማ ብግዲ ኾና። ሰውነትኪ ጽምኢ ማይ ኣለዎ። እኹል ማይ ኣይትወስድን ኢኺ ዘለኺ። እቲ ትህልኽዮ ካብቲ ትወስድዮ ፈሳሲ ኣዝዩ ስለ ዝወሓደ፣ ውሽጣዊ ኣካላትኪ ዝድለ ዑደቱ ብግቡእ ከካይድ ኣይከኣለን። በዚ ምኽንያት ድማ ዲሃይድሬት ኮንኪ ኣለኺ። ሓበረ ሓኪም ምልክታት ሕማም ምስ ሓበረቶ። ጓል 16 ዓመት እያ ነይራ። ማይ ከም ምስታይ ገይሩ ዝጽላኣ ነገር ኣይነበረን። ማይን ዕረን ከም ሓደ ኮይኑ እዩ ዝረኣያ ዝነበረ። ማይ ንዓኣ ህይወት ኣይነበረን። ማይ ብዘይ ምስታያ ዝመጽእ ሕማም ዘሎ ይመስላ ኣይነበረን። ዲሃይድሬሽን ንፈለማ እዋን ትሰምዓ ዝነበረት ቃል እያ። ሓድሽ ነገር ናይ ምፍላጥ ጽምኢ ስለ ዝነበራ፣ ብዛዕባኡ ብዙሕ ክትፈልጥ ደለየት። ማይ ብብዝሒ ስተዪ። ካብ ሓሳባ ኮለፈ ሓኪም። ኣንታ ድራረይ፣ ዝኸውን እንዶ ንገረና። እዛ ጓለይ ርእሰይ ካብ ትብል እስክኒ መንፍቕ ሕጃላ። ሒዝ ወደይ፣ እቲ ሓቃ ደኣ ንገረኒ። ኣዲኣ እቲ ዝበለን ኣይኣመናኦን። ከይሰንብዳ ዝሽፍነለን ዝነበረ ይመሲልወን። ኣይትጨነቓ ኣደ፣ ክሓብኣልክን ኢለ ኣይኮንኩን። ሰኣን ምፍላጥና ብዙሕ ክንከላኸሎ ዝግብኣና ሕማማት እዩ ዘጥቅዓና። እዘን መድሃኒት እሞ ትውሰደን? በለን እሞ ናብ ሸዊት ብምጥማት ከኣ፣ ማንጁስ፣ ንስኺ ኸኣ ማይ ብብዝሒ ስተዪ። በላ ዓይና ዓይና እናጠመተ። ኣዲኣ ኣጥቢቐን እንተዘይከታተልኣ ምዕዶኡ ኣይምተግበረቶን። ኣዲኣ ሙሉእ ቀውዒ ንዓኣ ጥራይ ዘይኮነ፣ እንተላይ ንኹሉ ኣባል ስድራ ማይ ብግዲ ከም ዝሰትዩ ምግባር ስርሐይ ኢለን ተተሓሓዝኦ። ብድሕሪ እዚ ሸዊት ርእሳ ከሕምማ ክጅምር እንከሎ፣ ማይ ክትሰቲ ትጓየ ነበረት። ብህርፋን ዝሰተየትሉ እዋን ግን ይዝከር ኣይነበረን። ኣብ ሰሃራ ግዳ ዲጋ ሰመሞ እንተዝቐርበላ እውን እኳ ኣንጺፋ ተዕግብ ኣይመሰላን። ኣብ ህይወታ ንመጀመርያ ግዜ ማይ ናፍቐት። ንማይ ዝኾነ ነገር ክትከፍል ቅርብቲ ነበረት። ኣደይ ማይ ስተዪ ክትብለኒ እንከላ፣ እንታይ ኮይነ እየ ዘይሰቲ ዝነበርኩ? ናይ ዓመታት ተግባራታ ኣጣዓሳ። ሽዑ ዝነዓቐቶ ማይ ሕንኡ ዝፈዲ ዘሎ መሲሉ ጠዓማ። ሕንፍፍ ከየብሎ ዝነበርኩ ማይ ዓድና ዝጥዕም ሕሉፍ ጽምኣ ሽዑ ልዕሊ ዝኾነ ሰብ ንሓደጋ ዘቃልዓ ኮይኑ ተሰምዓ። ማይ ኣብ ዝዘከረትሉ መሊሳ ጸምአት። መመሊሳ ጣምጣም ኢላ ክትሰቲ ባህገት። ልዕሊ ኢራብ ዓይኒ ማይ ናፈቐት። ካብ ሎሪ ዘውረድዎ ማይ ምስ ተማቐልዎ ባሕሪ ከብጽሕስ ይትረፍ ሓንቲ መዓልቲ እውን ዘውዕል መስል ኣይነበረን። ሙቐት እናበርትዐ ምስ ከደ ጽምኢ ማይ መሊሱ ኸፍኦም። ሸዊት ዝተረፈኣ 2 ሊትሮ ዘይመልኣ ማይ ክትዕቅበንን ክትሰትየንን ተወናወን ነበረት። ኣብ ህይወታ ዝዓበየ ውሳኔ ትወስድ ከም ዝነበረት ተማትአት። ካብ ጽምኢ ማይ ዝኸፍእ ናይ ሞትን ህይወትን ውሳኔ ኣጋጢምዋ ኣይፈልጥን። ነታ ኣብ ኣፋ ዘብጽሓታ ማይ ክትመልሳ ኮነ ጥዒማ ክትገድፋ ይኾነላ ኣይነበረን። መን ይፈልጥ ኦኣሲስ ንበጽሕ ንኸውን። ምስ ነፍሲ ወከፍ ምስታይ ነታ ኣይትስተይ እናበለት ትግስጻ ነብሳ ተስፋ ክትህባ ተጋደለት። ኣብ ነፍሲ ወከፍ ናይ መኪና ሓፍ ኮፍ ምባል ካብ ቦታኦም ይዘናበሉ ብምንባሮም ኣብ ዝጥዕሞም ከረው ኣቢሎም ሒዞም እዮም ዝጓዓዙ ዝነበሩ። ኣብ ዳሕረዋይ ክፋል ናይታ መኪና ዝነበረ ዘውደ እውን ካብ ሰቡ ዝሓምቕ ገይሩ ሒዙ ኣይነበረን። ነቲ ካብ ደሮና ንኽከላኸለሉ ብዘይካ ንዒንቱ ካልእ ሙሉእ ገጹ ዝሸፈኖ መዐመምያ ካብ ገጹ ስለ ዝተኣልየ ከም መዓራሪ ሓንቲ ኢዱ ካብ መትሓዚ ለቐቖ። ኣብ ናይ ቋሕሰም ግዜ እታ ብናህሪ ትጓዓዝ ዝነበረት መኪና ኣብ ኣየር ፈለል ኢላ ንዘውደ ትሪፋ ኣብ ባይታ ዓለበት። እወይ ኣቦይ ዘውደ፣ እወይ ኣቦይ ዘውደ፣ ደው ኣብላ፣ ደው ኣብላ። ኮተቴ ጎኒ መኪና እናጠብጠበ ወጨጨ። ምስኡ ዝነበሩ ተጓዓዝቲ ምውዳቕ ዘውደ ምስ ፈለጡ ኩሎም ነታ መኪና እናደሰቑ ንኣውቲስታ ደው ከብልዋ ክልምንዎ ጀመሩ። ያኹይ፣ ዓለይከላ፣ ዓለይከላ ሰብ ወዲቕና። ማክዳ ናብ ጋቢና ዝቐረበት ብምንባራ መስኮት ቅድሚት መኪና እናጠብጠበት ክትሕብሮ ፈተነት። እውይ፣ ኣታ በጃኻ ደው ኣብላ፣ ኣንታ በጃኻ፣ እውይ ደው ኣብላ በጃኻ። ኣዒንቲ ሸዊት ካበይ ተዓቒሩ ከም ዝጸንሐ ዘይተረድኣ ንብዓት ጀረብረብ ኣበልኦ። ኣውቲስታ ግን ንዝኾነ ሰብ ክሰምዕ ዝተገደሰ መስል ኣይነበረን። መገዱ ደኣ ቀጸለ። ኣንታ ክንደይ ትጭክን፣ ደም ዶ ይብልካኒ? ኣታ ደው ኣብላ፣ ደው ኣብላ በጃኻ፣ መኪና ደው ኣብል። ኩሎም ተጓዓዝቲ ዋጭ ዋጭ በሉ። ሊብያዊ ኣውቲስታ ኣንጻሮም ዝተላዕለን ክመስል ንመኪና መሊሱ ናህሪ ወሲኹ ሓንበባ። ተጓዓዝቲ ድምጾም ክብ እናበሉ ልመንኦም ቀጸሉ። መኪና ደው ከይበለት ግና ትርኢት ዘውደ እናሃሰሰ ዳርጋ ካብ ትርኢቶም ተኸወለ። ናይ ተስፋ ምቑራጽ፣ ገሊኦም ክበኽዩ፣ ገሊኦም ክውጭጩ፣ ገሊኦም ድማ ማዕጾ መኪና ምድሳቕ ቀጸልዎ። ኣብ ኣጋ ማእከል ኮፍ ኢሉ ዝነበረ ሰናይ ናብ ቅድሚት ብምሕላፍ ዝባን መኪና ክሃርም ጀመረ። ያ ደው ኣብላ፣ ደው ኣብላ፣ ሰብ ወዲቕና ኣሎ። ዝተገታተረ ጅማውቱ ብሕርቃንን ወጥርን ክብተኽ ዝቐረበ መሰለ። ኣእዳው ዓሚቑ ብሓይሊ መኪና እናሃረመ ብዓውታ መመሊሱ ገዓረ። ዝባን መኪና ክበስዕ ዝደልን ክመስል ብዘለዎ ዓቕሚ ደሰቖ። ኣውቲስታ ሃንደበት መኪና ደው ኣበላ። ይንዓል ኣቡኩም ዛቱ። ካብ መኪና ብምውራድ ማዕጾ ብሓይሊ ረገጦ። እቲ ቀይሕ ገጹ ብሕርቃን በርበረ መሲሉ ነበረ። ብጫትን ደሮናን ኣዒንቱ እውን ቀያሕታይ ሕብሪ ለቢሰን ብምንባረን ከም ዝተቖጥዐ ክፍለጥ ግዜ ዝወስድ ኣይነበረን። ኣብ የማነይቲ ኢዱ ሽጉጥ ሒዙ ብምውራድ ናብ ድሕሪ መኪና ደይቡ ነቲ ዝባን መኪና ዝጥብጥብ ዝነበረ ሰናይ ጎቲቱ ውረዶ እሞ ብጉስጢ ድማ ክሰሃሎ ጀመረ። ሰናይ ከም ግብረ መልሲ የእዳዉ ናብ ገጹ እናቕረበ ካብ ምክልኻል ሓሊፉ ካልእ ክገብር ኣይከኣለን። በታ ሒዝዋ ዝነበረ ሽጉጥ መዓልቱ ከየሕጽራ ስለ ዝሰግአ እናተኸላኸለ ማህረምቱ ክቕበል መረጸ። ሸዊት ልባ ክትሰትኳ ደለየት። ያውኺ፣ ዓሌከላ፣ ዓሌከላ ግደፎ። ኣንታ በጃኻ ነዴኻ ክትብል። በጃኻ፣ በጃኻ መሓሮ፣ በጃኻ ዓሌከላ። መዓስ ካብ መኪና ወሪዳ ኣብ እግሪ ሊብያዊ ኣውቲስታ ከም ዝወደቐት ኣይተረድኣን። ሰናይ ኣብ ቅድሚ ዓይና ካብ ዝቕተል ንሳ እውን ምስኡ ክትመውት መረጸት። ነፍሳ ናይ ካልእ ሰብ ሞት ክትቅበል ትኽእል ኣይነበረትን። ናብቲ ሊብያዊ ብምኻድ ብኢዱ ከረው ኣቢላ ሓዘቶ። ዓሌከላ ያኹ፣ ዓሌከላ። ካብ ኣዒንታ ንብዓት ጀረብረብ እናበለት ለመነት። ኣውቲስታ ግዳ ጸግ ኣቢሉ ናብ ባይታ ደርበያ። ስማዕኒ፣ ሓደ ሰብ መኪና ኣሽንኳይ ንኽሃርም ከይትንክፍ ከማን። ነፍዓኻ ትኸይድ፣ ተዘይኮይኑ ትተርፍ። ይንዓል ኣቡኩም ዛቱ። ኣነ እንስሳታት ከድሕን መኪና ደው ኣይብልን እየ። ሕጂ ነቲ ዝወደቐ ከምጽኦ እየ ዝብል ኪድ የምጽኣዮ። ያላ ኪዱ። ሊብያዊ እንተስ ማህረምቲ ኣድኪምዎ፣ እንተስ ልማኖኣ ደንጊጽዎ፣ ንሰናይ ካብ ምህራም ኣቋሪጹ ብዓረብኛ ተዛረቦም። ድሮ ንኣሽሓት ሜትሮታት ተጓዒዞም ብምንባሮም ጩራ ዘውዲ እኳ ክረኣዮም ይኽእል ኣይነበረን። ስለ ዝኾነ ብዘይካ ብኽያት ካብ መኪና ወሪዱ ዝኸይድ ኣይተረኽበን። ክተርፍ ዝደሊ ሰብ ክተርፍ ይኽእል እዩ። በእዳዉ ኣፍንጭኡ እናደረሰ ናብ መኪና እናተሰቕለ ነደረ። ቀልጥፉ፣ ቀልጥፉ፣ ከይገደፈኩም ከሎ ቀልጥፉ። ተጓዓዝቲ ንሸዊትን ሰናይን ናብታ ፒክኣፕ ከስቅልዎም ተጓየዩ። ንሶም ምስ ተሰቕሉ ድማ ኣውቲስታ ምውንጫፉ ቀጸለ። መኪና ካብ ቦትኡ ልዒላ ናብ መሬት ክትድርብዮ እንከላ ኣይተፈለጦን። ኣብ ናይ ቋሕሰም ግዜ ነብሱ መኪና ጸኒሓ ኣብ ባይታ ረኸባ። ምስ ሓመድ ምድረ በዳ ዝተዳወሰ ዘውደ ካብቲ ዝነበሮ ተሲኡ ደድሕሪ እታ መኪና ክጉይ ፈተነ። እንተኾነ ምስ ወደቐ ዝተሃስየት የማነይቲ እግሩ ከም ልቡ ከተጉዮ ኣይከኣለትን። ሓንሳብ በጃኹም፣ ሓንሳብ በጃኹም፣ ሓንሳብ፣ ሓንሳብ ጽንሑኒ። ብዘለዎ ሓይሊ እናጎየየ ከርክባ ፈተነ። ኣሽንኳይዶ ንፍጥነት መኪናስ ንኣእጋር እኳ ኣይመርከበንን። ግዳ ከቋርጻ ኣይመረጸን። እናወደቐ እናተስአ ደኣ ምጉያይ ቀጸለ። ኣንታ በጃኹም፣ ኣንታ በጃኹም፣ ኣንታ ክንደይ ትጭክኑ፣ ኣንታ ምእንቲ ደቅኹም ኢልኩም። ብዓውታ ለመነ። ንዕኡ ዳዩ ዓውታ ኮይኑ ዝተሰምዖ እምበር፣ ዝላሕተተ ድምጹስ 10 ሜትሮ እኳ ኣይምተጓዕዘን። መኪና ካብኡ እናረሓቐት ካብ ትርኢቱ ክሳብ እትኽወል ዘብዘብ ምባል ኣየቋረጸን። ኣብ ሰሃራ ተደርብዩ ከም ዝተረፈ ምስ ፈለጠ፣ ኣካሉ ናብ ኩሉ ኣንፈት ጠውዩ ርኹምሽ በለ። ብየማነ ጸጋሙ፣ ብድሕሪኡ፣ ቅድሚኡ፣ ብዘይካ ምድረ በዳ ካልእ ዝረኣይ ዘይነበሮ ብምንባሩ ብቕብጸት ኣሕረሮ። እንታይ እየ ዝኸውን ሕጂ? ተደርብየ ድየ ክተርፍ? በቃ ሓመድ ሰሃራ ድዩ ክውሕጠኒ? ጥይት ጸላኢ ዘይቀተለኒስ ሰሃራ ክቐትለኒ? እዋይ ክልተ ሞት! ኣብ እርጋነይ ኣብ ሰሃራ ክመውት? እዋይ ውርደት! ካብ ሞቱ እቲ ዝስዕብ ውርደት ዝያዳ ኣሕፈሮ። መስዋእቲ ሓላል ቀደም ዘይስዋእ ዝነበርኩ። ዋይ ኣነ ተካል፣ ዋይ ተካል ዕድል፣ ነዚኣ ክብሎ ክሳብ ሕጂ ጸናሕኩ። ምስ ዕድሉ ናብ ምምራር ኣተወ። ኣይ ካብ ጽቡቕ ህይወት፣ ኣይ ካብ ጽቡቕ ሞት፣ ባዶ። ካብ ናተይ ኣይተራእየን። እዋይ መስሓቕ በዓል ወዲ ክፍሊ ኮይነ ክተርፍ እየ። እዋይ ኣነ እባ ዳህሪ፣ ሎሚ እየ ዝተሰዓርኩ። ንፈለማ እዋን ክበኪ ፈተነ። ንብዓት ግዳ ንሰን እውን ገጸን ዝመለሳሉን ክመስላ ምቕራብ ኣበይኦ። ብድሕሪ እቲ ዋግ ዋግ ዝብል ነጸብራቕ ሙቐት ዝተራእየቶ መኪና፣ ኣዒንቱ ዝደልይኦ ምስሊ ዘርእይኦ ዝነበራ መሲሉ እዩ ተሰሚዕዎ። እታ ፒክኣፕ ናብኡ ገጻ እናቕረበት ምስ ከደት ግዳ፣ ሓቂ ምዃኑ ክበርሃሉ ጀመረ። እንተኾነ፣ ንሳ እውን ደው ትብለሉ ድያ ወይስ ገዲፋታ እያ ክትከይድ ስለ ዘይፈለጠ፣ ናብ ምጽላይ ኣተወ። ኣንታ ኣምላኽ፣ ካብ ሰሃራ እንተወጺእኻኒ፣ ንዘልኣለም ከኽብረካ እየ። ንዘልኣለም። ንፈለማ እዋን ክጽሊ ጀመረ። ከም ሽዑ ገይሩ ህይወት ተመንዩ ኣይፈልጥን። ኣብ ክንደይ ኲናት ተሳቲፉን ክንደይ መውጋእቲ ዘጋጠሞን እዩ። ግዳ ህይወቱ ክድሕን ጸልዩ ኣይፈልጥን። ሽዑ ግን ብህይወት ክቕጽል ተመነየ። ፒክኣፕ ናብኡ ገጻ ክትቀርብ ምስ ጀመረት፣ ደው ንኽትብለሉ ኣእዳዉ ናይ ምልማን ከወዛውዝ ጀመረ።